ሃሎ፣ ኣዜብ እየ። ሕጂ ኸኣ ብመርዘን ክዛረብ ደልየ ኣለኹ። መርዘን ድሕን ተዓዚብናዮ፣ እንታይ መርዘን ምስ ሓዘና እንታይ ንደሊ? ነብስና እንታይ ይደሊ? ንምንታይ ከ መርዘን ሕዘና? ብዙሕ ነገራት እዩ። ግን መርዘን ክሕዘካ ብጣዕሚ ጽቡቕ እዩ። ምኽንያቱ ነብስና ነግረና ኣሎ እንታይ ይደሊ ማለት እዩ። መርዘን ኩሉ ኣብ ሓንጎልና ስለ ዝኾነ እቲ ቃንዛ ኣብ ርእሲ እዩ። ንምንታይ ይቅንዘን፣ ንምንታይ ፈስ ሂቦም ነቲ ቃንዛ የጥፍዎ። ግን ብሙዚቃ፣ ዓይነት ሙዚቃ ግን ኣሎ፣ ክስታይ ደይብሉ መሕወይ ሙዚቃ ኣሎ። ቦ ጌርካ ከተወርዶ እቲ ቃንዛ ትኽእል ኢኻ። ንምንታይ ከ? ንምንታይ ከኣኒ ክከፋፈት ስለ ዝደለየ እዩ። ግን ንሕና ስለ ንፈልጦ ምስ ቃንዛ ስለ ነተሓሕዞ ወይ ምስ ሕማም ስለ ነተሓሕዞ፣ ሕማም እዩ። ምኽንያቱ ነብስና እዚ ነገር እዚ ኣይደልዮን እየ፣ ከምዚ እየ ዝደሊ እዩ ዝብለና ዘሎ። ሶ ሕጂ ንኣብነት ድሕን ከነስተብህለሉ ኮይና መርዘን ድሕን ሒዙና ጸልማት ንደሊ፣ ምግቢ ኣይንደሊን ኢና። ሰብ ዓው ኢሉ ዋላ ክዛረብ ኣይንደሊን ኢና፣ ክንሰምዕ ሰብ ኣይንደሊን ኢና። በይንና ተዓጺና ክንድቅስ ኢና ንደሊ። ሶ ነብስና ዕረፍቲ ይደሊ ኣሎ። ዘረባ ክሰምዕ ኣይደሊን እዩ። ብርሃን ኣይደሊን እዩ። ኣጸልሚቱ ከምቲ ናይ ብሓቂ ነብስና፣ ሓንጎልና ዝደሊ ማለት እዩ። ኣጸልሚትና ጽጥ ክንብል ኢና ንደሊ። ሽዑ መብዛሕትኡ ኣይንጠምን ኢና። ከማነይ ሰለስተ መዓልቲ ኣለዉ ድሓሙ መርዘን። ኦኬ፣ ደምልሱ ኣለዉ። እቲ ደምልስዎ ከማነይ ሓሞት ደምልሱ ኣለዉ። ደምልሱ ሰባት ኣለዉ። ሕጂ እዚ ኩሉ ክፍለጥ ኣለዎ። ንምንታይ እንታይ ተገይርና ሕጂ፣ እቲ ፎሲ ኤኒወይ ቀልጢፉ ኣብቲ ደምካ ኦክስጅን ራን ንክገብረልካ እዩ ድብል። ብምትንፋስ ከማነይ ክትቆጻጸሮ ትኽእል ኢኻ። ግን እታ ናይ መጨረሽታ ክሰምዓ ትደሊ ኣተንፍስ ክብለካ ሰብ ርእስኻ ቃንዛ ትሜትካ ከለኻ። ግን ድሕን ናይ ብሓቂ ነብስኻ ፈሊጥካዮ ክጅምረካ ከሎ ሰባት ኣለዉ ጽቡቅ ገይሮም ሃንድል ዝገብሮ ብደይ ሜዲሲን ይኹን መዓስ ሜዲሲን ይወስዱ። ግን መርዘን ንገለገለ ሰባት ጊፍት እዩ። ምኽንያቱ መርዘን ድሕን ሒዙካ ብጣዕሚ ቀሊል እዩ። ሳልሳይ ዓይንኻ ንኽኽፈት ፕረሸር እዩ። መምጽኢ ኣለዎ፣ ክፍለጥ ኣለዎ መዓስ ተጀሚሩ ከመይ ከመይ። ሶ ድሕን መርዘን ዝሓመመ is more likely ክክፈት እዩ። ሳልሳይ ዓይኑ፣ እቲ ሳልሳይ ዓይኑ ማለት ኣብዚ ደይኮነሲ፣ እቲ ሓንጎል፣ እቲ ተዓጻጸወ ክክፈት ይክእል እዩ። ሕጂ ምሽ ኣብ ዓንዲ ሕቆ ኣሎ። ኣብ ዓንዲ ሕቆ፣ ኣብ ዓድና ከማኒ ዓንዲ ሕቆ፣ ዓንዲ ሕቆ ዓቢ ነገር እዩ። ጾታ የለን። ብዓንዲ ሕቆ ክዛረቡ ከለዉ ዓንዲ ሕቆ ኩሉ ነገር ከም ዝኾነ፣ ግን ብብዝሒ ስለ ደይንሓትት ድዩ ደይንብል እምበር ዓንዲ ሕቆ ኢምፖርታንት እዩ። ሶ ኣብ ዓንዲ ሕቆ ኣብ ማእኸል ኣሎ ከምዚ ንየማናይን ንጸጋማይን ብሬንና ኣሎ፣ ኣብኡ ከምዚ ቀጢን ነገር፣ ከም ቀዳድ ነገር እዩ ትኽ ኢሉ ንላዕሊ ዝሓልፍ ኣሎ። ድሕን ትንፋስ ተተፍስ ኮንካ ከማኒ ንዕኡ ንኽኽፈት እዩ። ካብዚ ላዕሊ ስጋዕ ናይ ጭራ ድበሃል፣ ጭራ ድበሃል፣ ስጋዕ ታሕቲ ናይ ኮፍ መበሊኻ ኣብኡ ክተሓላልፍ ይኽእል እዩ። ሕጂ እሱ ድሕን ተሓላሊፉ ተመቂሉ፣ ብስነ ስርዓት ከተብል ትኽእል። መርዘን ጽቡቕ እዩ። ማማ፣ wait, wait, ማማ, wait, wait, my princess, wait, wait, wait. Wait, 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 wait. ጓለይ መጸቻ።